سلام زي خبركم تخاتلتي بين تي في نلوم ربع سلسته مقابي استدالو على زيناتات زلكم مصلخو كم وترو كساف فصامه مدباتنا نختكتاتلونا እንዳعدمكو بقدامነት أرأسተ ዜና ኣብ ትግራይ ጋዜጠኛታትን ተርጎምቲ ናይ ወጻኢ ሚድያን ዝነበሩ ተፈቲሖም ግብፅን ሱዳንን ምስ ኢትዮጵያን ዘለውን ጸገም ዲሞክራቲክ ሪፐብሊክ ኮንጎ መንጎኛ ክትከውን ደጊፈን ኣብ ደቡብ ሱዳን ነፋሪት ወዲቃ በሙሉኦም ተሳፈርቲ መይቶም ኩናት ኣፍጋኒስታን ሰለስተ ደቂ ኣንስትዮ ሰራሕተኛታት ሚድያ ተቐቲለን ኣብ ፈረንሳ ዘቕረቡ ሕቶ ዕቑባ ዝተነጸገ ሱዳናዊ ንሓላፊ ኢሚግሬሽን ብኻራ ቀቲሉ حورات إمارات عرب نابية من دسيت السكوترة وتدرون مكونات توافر كم زلان كال انزد هس الزيناتات حيزلكم متسيلخو سنين ايم كتال جزين لا تمنخو أبزا channel دمه ناي وترو تخطاتل تنختكونو سابسكرايب كتقبرو بخبري عدمكم أب تقرأي ጋዜጠኛታትን ተርጎምቲ ናይ ወጻኢ ሚድያን ዝነበሩ ተፈቲሖም ኣብ ትግራይ ምስ ዝተፈላለዩ ኣህጉራውያን ሚድያታት ከም ጋዜጠኛታት ተርጎምትን ኮይኖም ክሰርሑ ጽንሑ ብውሕዱ 4 ሰባት ተኣሲሮም ድሕሪ ምቕናይ ሎሚ ከም ዝተፈትሑ ኮሚቴ ምጥባቅ ጋዜጠኛታት ገሊጹ እቲ ኣብ ኣሜሪካ ዝመደበሩ ኣህጉራዊ ትካል ብሓደ መጋቢት ኣብ ዘርግሑ መግለጺ ምእሳር ዞም ጋዜጠኛታትን ተርጎምትን ቁኑዕ ሓበሬታ ንኸይወጽእ ፍርሕን ምዝራእ ዝዓለመ ክብል ወቂስዎ ነይሩ ገለ ካብቶም ተኣሲሮም ዝነበሩ ጋዜጠኛታት ተርጎምትን ጋዜጠኛ ቢቢሲ ትግርኛ ግርማይ ገብሩ ተርጎምቲ ኣገልግሎት ዜና ፈረንሳ ፋይናንሻል ታይምስን ካለ ሚድያታትን ዝኾኑ ፍጹም ብርሃነ ኣሉላ ኣኽሊሉን ታምራት የማንን ዝጠቐሰ ትካል ብህጹጽ ክፍትሑ ድሕሪ ምጽዋዩ ሎሚ ረፋድ ተፈቲሖም ግርማይ ገብሩ ኣብ ቀይዲ ድሕሪ ምእታው ቢቢሲ ማእሰርቲ ጋዜጠኞ ከም ዘሻቀሉ ንመንግስቲ ኢትዮጵያ ምግላጹ ይዝከር እቲ ጋዜጠኛ ኣብ ከተማ መቐለ ካብ ዝርከብ ሓደ እንዳሻዩ ወታደራዊ ወዳን ሰራዊት ኢትዮጵያ ብዝተኸደኑ ወታደራት ምስ ካልኦት 4 ሰባት ተወሲዱ ጋዜጠኛ ግርማይ ገብሩ ድሕሪ ናይ ሂደት መዓልታት ማእሰርቲ በዘይ ዝኾነ ክሲ ሎሚ ከም ዝተፈትሐ ተሓቢሩሎም ሰራዊት ኤርትራን ኢትዮጵያን ኣብ ትግራይ ገብናት ኩናት ፈጺሞም ክኾኑ ከም ዝኽእሉ ምጽራይ ክግበር ኣብ ዝሕተተሉ ዘሎ እዋን መንግስቲ ኢትዮጵያ ንማዕከናት ዜና ዓለም ጸብጻብ ከቕርባ ናብቲ ክልል ከኣቱ ምዃኑ እንኳን ተፈቀደ ሓበሬታ ክህቡ ኣብ ልዕሊ ዝኽእሉ ትግራዎት ግና ጸቕጥን ምፍራሕን ይካየድ ከም ዘሎ ጸብጻባት ዝገልጹ ግብፅን ሱዳንን ምስ ኢትዮጵያን ዘለውን ጸገም ዲሞክራቲክ ሪፐብሊክ ኮንጎ መንጎኛ ክትከውን ደጊፈን ግብፅን ሱዳንን በሰንከቲ ኢትዮጵያ ታንጹ ዘላ ዓብ ግድብ ህዳሰ ምስ ኢትዮጵያ ዘለዋን ጸገማት ዲሞክራሲያዊት ሪፐብሊክ ኮንጎ ነቲ መስርሕ ዘተ ክትመርሖ ደጊፈን ሚኒስትር ጉዳያት ወጻኢ ግብፂ ሳምሄር ሻኩር መዘኑ ሚኒስትር ጉዳያት ወጻኢ ሱዳን ሚሪየም አልሳዳቅ በሐባራብ ዘውጽኦ መግለጺ ነቲ ብሕብረት አፍሪካ ዝተመወለን አሜሪካ ሕብረት ኤውሮፓን ሕብራት ሃገራትን ዝሳተፉ ዘተ ዘለዎም ደገፍ ቁርብነትን ገሊጾም እቶም ሚኒስትርታት ኣብ መግለጺኦም ኢትዮጵያ ትገብሮ ካላይ ገጽ ምምላእ እትዲጋ ኣብ ጉዳይ ማይነ ሃገሮምን ቀጥታው ስጋት ምዃኖም ገሊጾም ምስ ሚኒስትር ሚሪያም አልሳዳቅ ዝተዘራረበ ፕሬዝዳንት ግብፂ አብዱል ፈታህ አልሲሲ ጉዳይ እትዲጋ ናይ ኢትዮጵያ ንኽልቴን ሃገራት ሱዳንን ግብፅን ኣዝዩ ወሳነ ምዃኑ ተዛሪቡ ፕሬዝዳንት ዲሞክራሲያዊት ሪፐብሊክ ኮንጎ ፌሊክስ ትሺሴዲኪ ኣብ ዝሓለፈ ወርሒ ኣብ ወንበር ሕብረት ኣፍሪካ ኮይኑ ድሕሪ ምምራጽዩ ግብፅን ሱዳንን ነቲ ምስ ኢትዮጵያ ዝገብሮ ዘተ ክመርሑ ዘለውን ደገፍ ገሊጸን ዘለዋ እቲ ንምህናጽን ንምላእት ኢትዮጵያ ታንጹ ዘላ ዓብ ግድብ ህዳሰ ኣመልኪተን ሱዳንን ግብፅን ኢትዮጵያ ንዓመታት ክካይዱ ዝጽንሓ ዝተታት በዘይፍረዩ ተሪፉም ወላቲ በመንጎኝነት ኣሜሪካን ሕብረት ኣፍሪካን ዝተኻየደ ዘተውን ፍርኽርኽቦ ኣይተኻለን ኢትዮጵያ ነቲ 4.8 ቢልዮን ዶላር ባጀት ዝተሰልዑ ዓብ ግድብ ህዳሰ ኣብ ምንጫው ኤሌክትሪካዊ ጸዓትን ቁጠባዊ ዕብየትን እቲ ሃገርን ከም እምነ ኩርና እያ እትሓስቦም ግብፅን ሱዳንን ብወገነን እቲ ነቲ ዲጋ ሓሊፉ ናበን ዝመጽእ ማይ ክጎድል እዩ ብምባል ብዓይኒ ስጋቴን ዝረእዮ ኣብ ደቡብ ሱዳን ነፋሪት ወዲቃ ብሙሉኦም ተሳፈርቲ ናይቶም ሰመዝ ደቡብ ሱዳን ኣብ ምብራቃዊ ዞባ ጂንግለ ትበር ዝነበረት ንእሽተይ ነፋሪት ሶሉስ ምሸት ወዲቃ ኣብታ ነፋሪት ዝነበሩ 10 ሰባት ምማቶም ገሊጾም እታ ነፋሪት ካብ ንኡስ ምዕረፊ ነፈርቲ ፒረ ተበጊሳ ናብ ርእሰ ከተማት ሃገር ዝኾነት ከተማ ጁባ እናምርሐትን ከላ ብዙሕ ከይከደት ከም ዘወረት እቶም ሰመዚ እታ ሃገር ገሊጾም ሚኒስተር መጓዓዝያ እታ ሃገር ማዱት ቢያርየል ነቲ ምኽንያት ሙዳቕ እታ ነፋሪት ዘጻርዩ ልኡኻት ናብቲ እታ ነፋሪት ዝወረቐትሉ ቦታ ሎሚ ረቡዕ ተላኢኹም ከም ዘለዎ ሓቢሩ
እታ ነፋሪት ብሳውዝ ሱፕሪም ዝተባሃለ ውልቃዊ ትካል እትውነን ኮይና እቲ ትካል ንሙዳቕ እታ ነፋሪት ኣመልኪቱ ዝሃበ መግለጺ የልቦን ኣማሕዳሪ ዞባ ጆንግለ ድናይ ጆክ ቻከር ብሙዳቕ እታ ነፋሪት ከም ዝሰንበደ ብምግላጽ ናብ ስድራ ግዳያት ናይ ሓዘን ናይ ጽንዓት ይሃብኩምን መልእኽቲ ሰዲዱሎ ኣብ ውሽጢ ደቡብ ሱዳን ዝግበር በረራታት ብዓለም ለኻዊ ድሕነት በረራታት ተመርሚሩ ንድሕነት ዝምልከት ነጥቢ ኣይተዋሃቡን ዘሎም ኣብ ደቡብ ሱዳን ካብ 2018 ክሳብ 2020 ኣብ ዝነበረ ግዜ ብሓፈሻ 10 ነፋሪት ክወድቃ እንከልዋ ኣብ ውሽጢ ዝሓለፈ 2 ዓመታት 30 ሰባት ብሓደጋ ነፋሪት ሞይቶም ኣለው ኣብ ኩናት ኣፍጋኒስታን 3 ደቂ ኣንስትዮ ሰራሕተኛታት ሚድያ ተቐቲለን ኣብ ኣፍጋኒስታን ከተማ ጃላባድ ኣብ መደበር ቴሌቪዥን ዝሰርሓ 3 ደቂ ኣንስትዮ ከም ዝተቐተላ ተገሊጹ እተን ካብ 18 ክሳብ 20 ዝዕድሚአን ደቂ ኣንስትዮ ኣብ ክልተ ዝተፈላለዩ ቦታታት ዝተተሓዘ መጥቃዕቲ ዝተቐተላ ክኾና እንከልዋ ሓንቲ ራብዒት ድማ ቆሲላ ከም ዘላ ጸብጻባት ሓቢሮም ፖሊስ ነቲ ዝተፈጸመ መጥቃዕቲ መሪሑ ዝበሎም ምስ ጣሊባን ርክብ ከም ዘለዎም ዝገለጾም ዕጡቓት ከም ዝኣሰረ ገሊጹ ይርከብ ጣሊባን ግና ነቲ መጥቃዕቲ ከም ዘይፈጸመ ብትወሳኺ ገሊጹ ይርከብ ኣብ ኣፍጋኒስታን ንጋዜጠኛታት ተጣበቕቲ መሰላትን ፖለቲከኛታትን ዕላማ ዝገበረ መጥቃዕቲ ብቐጻሊ ክፍጸሙ ጸኒሖም እዮም እተን ዝተቐተላ 3 ደቂ ኣንስትዮ ኣብ ቀረባ ናይ ካልኣይ ደረጃ ትምህርተን ዝዛዘማን ኤኔክስ ኣብ ዝተባሃለ መደበር ቴሌቪዥን ዝሰርሓን ዝነበራንን ኣሶሲየትድ ፕሬስ ከም ጸብጽቦ ካብተን ግዳያት ሓንቲ ዝኾነት ሙርሳል ዋሂዲ ናብ ገዛ እንዳኸደትን ከላ እያ ብዕጡቓት ተቐቲላ ብተመሳሳሊ ሻህናዝን ሳሃድያን ዝተባሃላ ግዳያት ድማ ኣብ ካልእ ከባቢ ናብ ገዝአን እናተመልሳ ከም ዝተቐተላ ጸብጺቡ ኣካይዲ እቲ መደበር ቴሌቪዥን ብጥይት ክረማ እንከልዋ ናብ ገዝአን ብእግረን እናተጓዓዛ ከም ዝነበራን ኩለን ድማ ከም ዝመታ ጠቒሱ እታ ራብዒት ድማ ብጽኑዕ ቆሲላ ኣብ ሆስፒታል ከም ዘላ ሮይተርስ ጸብጺቡ ነቶም መጥቃዕቲ ዝፈጸሙ ሰባት ይሃድኖም ከም ዘሎ ዝሓበረ ፖሊስ ነቲ ቀንዲ ተጠርጣሪ ኣብ ቀይዲ ኣውዒልዎ ከም ዘሎ ሓቢሩሎም ካሃድም ክፍትን እንከሎ ኣሲርናዮ ነቲ መጥቃዕቲ ከም ዝፈጸመ ተኣሚንሉሎም ኣባል ጣሊባን እዩ ክብል ሓላፊ ፖሊስ ናንጋርሃር ንኤኤፍፒ ተዛሪቡ ወታደራት ኣሜሪካ ካብ ኣፍጋኒስታን ምውጾም ሲዒቡ ኣብታ ሃገርን ዝፍጸሙ መሰል መጥቃዕትታት ኣዓርዮም ከም ዝወሰኹ እዩ ዝግለጽ ኣብ ፈረንሳ ዘቕረቡ ሕቶ ዖባ ዝተነጽገ ሱዳናዊ ንሓላፊ ኢሚግሬሽን ብኻራ ቀቲሉ ኣብ ፈረንሳ ዘቕረቡ ሕቶ ዖባ ዝተነጽገ ሱዳናዊ ንመኮነን ኢሚግሬሽን ከም ዝቐተለ ማዕከናት ዜና ፈረንሳ ኣቃሊሐን እቲ ወዲ 38 ዓመት ምዃኑ ዝተገለጸ ሱዳናዊ ሓታት ዖባ ዘቕረቡ ሕቶ ድሕሪ ምንጻጉ ንሓደ ሓላፊ ኣብ ደቡባዊ ፈረንሳ ከተማ ፓው እትርከብ ማእከል ስደተኛታትን ምሕተት ዖባን ደጋጊሙ ብኻራ ብምውጋእ እዩ ቀቲልዎም ወዲ 46 ዓመት ዝዕድሚኡ ፈረንሳዊ መኮነን ኢሚግሬሽን ብኡንብኡ ክሞት እንከሎም እቲ ሱዳናዊ ሓታት ዖባ ድማ ብፖሊስ ተታሒዙ ኣብ ቀይዲ ይርከብ እዚ ኣብ ልዕሊ ምኩሩን ገዲምን ሰራሕተኛ ክፍሊ ኢሚግሬሽን ጉዳይ ስደተኛታትን ኣብ ዝሓለፈ ሰሙን ዝተፈጸመ ቅትለት ንከተማ ፓውን መላእ ፈረንሳን ዘሰንበዱ ክብል ከንቲባታ ከተማ ፍራንስዋ ባይሩ ገሊጹ ሚኒስትር ውሽጣዊ ጉዳያት ፈረንሳ ጄራልድ ደርማና ናብቲ ቅትለት ዝተፈጸመሉ ቦታ ድሕሪ ምብጻዕ ምስ ሰራሕተኛታት ኢሚግሬሽን ናይታ ከተማ ተመያይጡ ሓያሎ ካብ ሕሉፋት የማናውያን ዝኾኑ ፖለቲከኛታት ድማ ማእከላት ምሕተት ዖባ ፈረንሳ ንድሕነት ዜጋታት ውሕስነት የብሉን ብምባል ክዕጹ ይሓትለው እቲ ሱዳናዊ ሓታት ዖባ ኣቐዲሙን ንሰባት ብኻራ ብምፍራሕ ተኣሲሩ ምንባሩ ጸብጻባት ፖሊስ የመልክት ሕቡራት ኢማራት ዓረብ ናብ የመን ደሴት ሰኮትራ ወታደራውን መኮንናት ተዋፍር ምህላዋ ተገሊጹ ኣብ ወደብ ዓሰብ ካብ ዝነበራ ማዓስከርቲ ስሕብ ከም ዘላ እትግለጽ ሕቡራት ኢማራት ዓረብ ተወሰኽቲ ወታደራውያን መኮንናት ናብ ደሴት ሰኮትራ ናብ የመን ተዋፍር ምህላዋ ተፈሊጡ ሕቡራት ኢማራት ዓረብ ኣቐዲማ ናብ ሚሊሻታት ዝቐንዕ ተተኮስትን ካልእ ሓገዝን ዘጸዓነት መርከብ ናብታ ደሴት ከም ዘጸግዐት ብትዊተር ዝገለጸ ሚኒስትር ዜና የመን ሙክታር አልራቢ ወታደራውያን መኮንናት ተዋፍር ከም ዘላ ኣረጋጊጹ ኢማራት ናብታ ህንዳዊ ውቅያኖስን ቀይ ባህርን እተራኽብ ስትራቴጂካዊት ደሴት ሰኮትራ ናይ የመን ኣጽዋርን ወታደራውያን መኮንናትን ተዋፍር ዘላ ኣብታ ደሴት ወጥሪ እናዓረገ ኣብ ዝመጸሉ ዘሎ እዋን ምዃኑ እቲ ሚኒስተር ኣገንዚቡ ይኹን እምበር እቲ ይዓርግ ኣሎ ዝበሎ ወጥሪ ኣየነጸረን ብሕቡራት ኢማራት ዓረብ ዝድገፉን ኣብ ኤርትራ ከም ሰልጠኑ ዝንገረሎም ሚሊሻታት ደቡብ የመን ንዓደንን ደሴት ሰኮትራን ዘጠቓለለ ርእሰ ምሕዳር ኣውጆም ምንባሮም ይዝከር
እንተኾነ ኣብርያድ ኣብ ስደት ዝርከብ መንግስቲ የመን ብመንጎኝነት ስዑድ ዓረብ መስቶም ሚሊሻታት ናይ ልፍንቲ መንግስቲ ክቐውም ብምስምዑ ንየመን ናብ ክልተ ካብ ምግማዕ ከድሕን ከም ዝኽኣለ ትንተንቲ ይገልጹ ይኹን እምበር ከተማ ሰንዓ እትርከብ ንዝበዝሐ ክፋል የመን ተዋፂሩ ዝርከብ ሑቲ ዘይብሉ ስምዕ ኣብ የመን ሰላም ክረጋጋእ ከም ዘይክእል እቶም ተንተንቲ ይረድኡ ስዑድ ዓረብን ሕቡራት ኢማራትን ካብ 2015 ሒዘን ኣንጻር የመን ዝኸፍትኦ ኩናት ሰላማዊ ህዝቢ ካብ ምህላቕን ምምዝንባልን ሓሊፉ ዘምጽኦ ወታደራዊ ይኹን ፖለቲካዊ ለውጢ ኣይተረኣየን ቅባ ቀዳማይ ሚኒስተር ነበር ዊንስተን ቸርችል በጨረታ ብ7 ሚሊዮን ፓውንድ ተሸይጣ بقدامي منستر عاد إنجليزي نبر وينستر تشرشر أب شنشات 243 سالت كبام وريتي تواسايت أنجولينا جولي أب لندن أب شرطة مساوردتها كاب تثبيت وصاي ب7 مليون باوند تشيدام እታቀባ መጀመሪያ ሓደነት ብ8 ሚሊዮን ፓውንድ ክትሸጥ ተጽቢት እኳ እንተነበረ ካብ ተጽቢት ብዙሓት ወጻይ በአስታት 4 እጽፊያ ተሸይጣ ኣታዘ ታወር ኦፍ ካቶቢያ ሞስክ ዝብል ስም ዘለዋ ቅባ ኣብ እዋን ካልኣይ ኩናት ዓለም ኣብ ማራካሽ እያ ተሳኢላ እቲ ነታ ቅባ በጨረታ ዝዓደጋ ውልቀ ሰብ ክሳብ ሕጂ መን ምዃኑ ኣይተገለጸን ዘሎም እታ ኣብ ሞሮኮ ማራካሽ ዝተባህለ ቦታ ዝተሳእለት ቅባ ዊንስተን ቸርችል ድሕርቲ ኣብ ካዛብላንካ ኣብ 1943 ዝተኻየደ ኣኼባዩ ሲኢልዋ ቀዳማይ ሚኒስተር ዓዲ እንግሊዝ ነበር ዊንስተን ቸርችል ነታ ቅባ ጻፊፉ ምስ ወደአ ኣብቲ ኩናት መላፍንቱ ንዝነበረ ፕሬዝደንት ኣሜሪካ ፍራንክሊን ሩዝቨልት ከበወጢኑ እዩ ሲኢልዋ እንተኾነ ኣብ 2011 ነታ ስእሊ ኣብ ኒው ኣርያናስ ንመሸጣ ምስ ወረደት ውሪት ተዋሳኢት አንጆሊና ጆሊ ዓዲጋ ኣቢዳ ኣጽኒሓታ እቲ ዝበዝሐ መስርሕ ጨረታ ናይዛ ስእሊ ብቴሌፎን እዩ ተኻይዱ እታ ቅባ ዋላ እኳ ብ7 ሚሊዮን ፓውንድ ትገዛ ዓዳጊያ ንኣጭረቲ ዝኸፍሎን ግብሪ መንግስትን ተሓዊስዎ ልዕሊ 8.2 ሚሊዮን ፓውንድ ከፊሉ እዩ ክውንና بحفشا وينستن ቸርችል ካብ ዝተሳእሉ ቅባታት ኣቀድማ ቢለኑን 3 ቅባታት ብሓደ ናብ ጨረታ ወሪደን 9.43 ሚሊዮን ፓውንድ ተሸይጠነን ዊንስተን ቸርችል ንቅባ ወዲ 40 ዓመት ምስኮን እዩ ጀሚርዎም ኣብ 1930ታት ከዓ ብዙሕ ቅባታት ከም ዝሳለ ጸብጻባት ይረድኡ خبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم